ኣለ ጓል ኣቡየ ረዳ፣ ኣበሸንዳ ይልበስር መንገዳ፣ ርማዕቶ ዝበፅሐ ከብዳ፣ ለማ ሒዘነይ ደነይ ከብዳ። መኺና በየደም ወዲዳ፣ ጉመዮ፣ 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 ጉመዮ። ኣቲ ቆልዓ ደግ የኾነይ፣ ኣቲ ቆልዓ ደግ የኾነይ፣ በይሳል ኸያላ ዝባነይ፣ ኣበል ኸንደ ባነይ መነይ፣ ዝግመሓኻለይ ዘመን ኸበይ። ደርስ ኣለኹ። ላዕቲ ላዓ። እሺ። ኣርኸበና ላዓ፣ ካብዚ እምኒ ልዕሊ ካብዚ እኒሀ፣ ካብዚ ቅድማ። እሺ። ላዓ፣ ገርቻ ኣሎ። ኣቤት። ላውዚ፣ ላዓ ኺደና። ላዓ ላውዚ የብል እንዶ። ላውዚ የብል። ዋይ። ላውዚ። ኣቤት። ላውዚ የብል። ኣብዚ። የኾነ ዋ። ለዘ ነግራብ ለውዚ ሕደገን ትግራይ ናብ ድማ። እዘን ኣብዚ እኒሀዋ? የወኒ። ልየማንካ። ኣብዚ ኸመይ እኒሀ? የኾነ ላውዚ ልጸጋምካ መወለ። እሺ። ልጸጋምካ። ኣብዚ። ጉም ክብሉ እዮም፣ ጽላለውሎም፣ ጉዛዕብሎም፣ ኩሉ ብናይ ትግራይ እትወሉ ግራብ ዘኒሀወን። ከመይ ኢለ ለምልም ንገረ ኩን ሓደ ዘሎ ይኹን። ኣንቲ ዋይታ ንገብረ፣ ገብረ ዋህድ። ላውዚ የብል ኸዓ ተራሒቕ ኣላ። ላውዚ የብል። ገብረ ዋህድ። ኣይተ ገብረ ዋህድ። ታሁን ከኣ ሓንቲ። እዚ እኒሀ ቦታ እኮ ናይ ሓማሸን ከይከውን ጥርጥር። ኣብዚ እኒሀ። እዚ ኣብዚ እኒሀ ቦታ ናይ ሓማሸን ከይኮን። ተረዳእኒ ኻይድ እኳ። ሰኞ እናገበሩ ኣይተ ደስታ ሽፈራው ለርኣይኒ መሬት ወረቐቶም ሒዞም ከምዚ ኢሎም ዘርጊሖምሲ፣ ዋግኒ ሓደ ሃሉ ዝኽጸውየኒ? እሺ በሉ፣ እሺ። ህደና፣ ደቱ። ከይኾን፣ ህደና። እሺ። ጠራ ብልዋታ። ኣየ፣ ህደና። ጠርር፣ ጠርር። ህደና፣ ራጉድዋታ። ሰላማት ኩላኹም ትሰምዑ ዘለኹም። እዚ መቐጸልታ ናይታ ሓንቲ ቪድዮ እዩ፣ ብዛዕባ ወራር ኣብ ልዕሊ ባህልናን ክብርታትናን ስነ ጥበብ ናይ ኤርትራን ኤርትራውያን ዝኻየድ ዘሎ እዩ። እዚ ኣብ ልዕሊ እቲ ናይ ወራር መሬት ኤርትራ ተወሳኺ ገበን እዩ። እታ ሓንቲ ቪድዮ፣ ገረቻ ኣሎ እንዳደረፈን ምስ ደቂ ዓዱ እንዳጠረረን እያ ተወዲኣ። ሕጂ ኸኣ ብኸምኡ እያ ጀሚራ ዘላ። እዚ ኸኣ ቋንቋኦም ቋንቋ ትግራይ ክነርእዮም ስለ ዝደለና እዩ። ይቕሬታ፣ ኣብቲ ናይ ምትርጓም ጸገም ነይሩ። ናይ ሊንጉስቲክ ክኢላታት፣ ናይ ከምዚ ዓይነት ቋንቋ ክኢላታት ክንረክብ ስለ ዘይከኣልና ኢና ብዓርፋፍ ተርጒምናዮ ዘለና። ከም ቁሩብ ዝተረዳእና ተርጒምናዮ ኢና ዘለና። ገረድ ሻዕሎ ብዛዕባ እንታይ ይደርፍ ከም ዘሎ ትፈልጡ ተኾንኩም፣ ኣብቲ ኮሜንት ሴክሽን ክትጽሕፉ ትኽእሉ እዮም፣ ተደልዩ። ስለዚ እቶም ቋንቋና ኣይትጠቀሙ፣ ፊደላትና ኣይትጠቀሙ እናበልኩም ትግዕሩ፣ ከምዚ በዓል ገረድ ሻዕሎ ዝዛረብዎ ዘለዉ ቋንቋኹም ኣብ ዓድና ኣብ ኤርትራ ኣይዝረብን፣ የለን። ካብ ናይ ኤርትራን ኤርትራውያንን ቀዲሕኩም ትገምጢልኩም ናይና እዩ ትብሉሲ፣ በቲ ቋንቋኹምን መንነትኩምን ዘይትኾርዑ። እም? ሎምስ ወረ ገሊኦም ንኤርትራውያን ክመሳሰሉ ኢሎም ዋላ እቲ ለሃጃን ኣዘራርባን እዮም ዘጥፍእዎ ዘለዉ። ብዝኾነ ንምንታይ እዮም ከምዚ ቀጻሊ ቋንቋ ቋንቋ፣ ክዳን ክዳን፣ ሃይማኖት ሃይማኖት፣ ሓደ ኢና እማ እንዳበሉ ዘህተፍትፉ? ደሓን ዋላ ከምቲ ኣብ ዓድና ኤርትራ ዘሎ ትግርኛ ኣይኹን። ከም ልምዲ ምስ ድሕሪ ጉብጣን መሬት ኤርትራ ኣብ 50ታት ብኢትዮጵያ፣ ደሓን ከም ትግርኛ ተባሂሉ ዋላ ይጸዋዕ ደሓን እቲ ቋንቋኦም። እንታይ እሞ ሕጂ? እንታይ ኢኻ ደሊኻ ሕጂ? እንታይ ንምባል እዩ? እቲ ካባኹም ዝተማሃርናዮ ወይ ዝቐዳሕናዮ ቋንቋ ንዛረብ ስለ ዘለና ሓደ ኢና። ስለዚ ሕጂ እቲ መሬትኩምን ባሕርኹምን ኣረክቡና እዩ ዘሎ እቲ ዘረባ። ደርፍታትን ስነ ጥበብን ናይ ኤርትራ ስለ ዝቐዳሕና፣ እቲ ቋንቋኹም ስለ ተዛረብና፣ ንተሓወስ ድዩ ዘሎ እቲ ዘረባ? ደዊለኪ ንገዛይ ሽሻ ሒዝክለይ ጥዑም ዘበን። ባይነይ እስከማይሽ ሰላሙን ይስጥሽ። ባይነ ስጋ እስኪ ያገናኘን ሰላም ያቆየን። ንኸምኡ ድዩ? እታ ናይዚኦም እኮ ግርም እዩ ዝብለካ። እቲ ምግራምሲ ኣይውዳእን። ብኸመይ ኢና ክንርዳእኩም? እስከ በቲ ዝቐለለ ንኣብነትሲ፣ እንኳይ ዶ እዚኦምሲ ብዙሕ ገበናት ኣብ ልዕሊ ኤርትራን ኤርትራውያንን ብተኸታተልቲ ስርዓታት ኢትዮጵያ ፈጸሙ። እንኳይ ዶ እዚኦምሲ ኣብ ኤርትራ ክልተ ጎረባብቲ ኤርትራውያን እንተሃልዮም፣ እቲ ሓደ ናብቲ ጎረቤቱ ከይዱ፣ ንሕና ሓደ ስለ ዝኾንና፣ ሓደ ዓይነት ቋንቋ ንዛረብ ስለ ዘለና፣ ሓደ ዓይነት መግቢ ስለ ንበልዕ ዘለና፣ ሓደ ዓይነት ክዳን ስለ ዘለና፣ እቲ ገዛ ኸኣ ኣረክበኒ፣ ወይ እዚ መንደቕ ነፍርሶ እሞ ሓደ ገዛ ንግበረን። እቲ ዋንነት ናይ ገዛኻ እውን ብሽመይ ግበሮ እንተዝብል ነይሩስ፣ እቲ ጎረቤቱ እንታይ ይኾን ምስ በለ ትብሉ? እም? እቲ መልስስ ርዱእ እዩ። ወይ ተጸሊልካ ዲኻ ኢሉ ስሒቑ ክሓልፎ ይኽእል፣ ወይ ገገዛና ዳ ንመሓድር። ሓገዝ ተደሊኻ ግን ኣብ ዝኾነ መዳይ ተሓጋጊዝና ክንሰርሕ ንኽእል ኢና ይብሎ። ወይ ሽግር ተሃልዩካ ንግዚኡ ኣብዚ ሓደ ክፍሊ ገዛና ከሕድረካ እኽእል እየ። እንተ እቲ ገዛ ምርካብን መንደቕ ምፍራስን ዘይሕሰብ እዩ። ናይ ጥዕና ዘረባ ኣይኮነን ይብሎ። ስለዚስ እዚ ሓደ ኢና ስንጫር ኢና እናበልካ ወግሐ ፀብሐ ምዝራብሲ ክሳብ ክንደይ ናይ ድንቁርና፣ ናይ ድሑራት፣ ናይ ህውተታ ዘረባን ከም ምዃኑ ክትርዳእ ትኽእል። ኣብ ምዕራባውያን ሃገራት፣ ኣብ ኤውሮጳ ሃገራትን ህዝብታትን ከመይ ገይረን ብሰላም ተሳንየን ብሓባር ክሰርሓ ኢለን ይሓስባ። እዚኦም ከዓ ዘይናቶም መሬትን ባሕርን ክሰርቁ ኢሎም ናይ ድሑራት ናይ ደናቁር ዘረባታት ክደጋግሙ መደንገፃት። ሕጂ እውን ነዛ ቋንቋና ተጠቂሞም መሬትን ባሕርን ኤርትራ ናይ ትግራይ እዩ ዝብሉ መፂኦም ኣለዉ ኣብዚ ኢንተርኔት። እዞም እንታይ እዮም ዝበሃሉ? እዞም ቀርኒ ዘለዎም፣ ላ፣ እዘን ፕራይም ሚኒስተር መለስ ናይ ኢትዮጵያ ነበር ዝበልዐን ዝነበረ፣ ዓጋዜን ቀቲሎም ስጋ የብልዑና ነይሮም። ዓጋዜን ቀቲሎም ስጋ የብልዑና ነይሮም። የቐንየልና። ዓጋዜን፣ ዓጋዜን ዝብሉ መፂኦም ኣብዚ ኢንተርኔት፣ መሬትን ባሕርን ኤርትራስ ናይ ትግራይ እዩ፣ እቲ መሬትን ባሕርን ኤርትራ ናብ ትግራይ ኣረክብዎም ዝብሉ። ብሓፂሩ ከምታ ናይ ቀደም ዝሞተት ሕልሚ ናይ ወያነ፣ ሕልሚ ዓባይ ትግራይ፣ ናይ ኤርትራውያን መሬትን ባሕርን ሰሪሕካ ዓባይ ትግራይ ሃገር ንምምስራት ዝተሓስበት ናይ ውዱያት ሰረቕቲ ሕልሚ ድሩያት። ሕጂ ብዛዕባ ዓጋዜን ክንዛረብ መደብ እኳ እንተዘይነበረ፣ ሓንቲ ኮሜንት ምስ ረኣና ግን ክንዛረበሉ ወሲንና። ምስዚ ኣርእስቲ ስለ ተኣሳሰር ከዓ፣ ሕጂ በታ ኮሜንት ንጀምር። ብሓደ ዓጋዜን እያ ተፃሒፋ ዘላ። እንታይ ይብል? በቃ ኣብ ሃጠው ቀጠው ኣቲኺ ምሽን ዓጋዝያን ክትብድሂ ፈቲንኪ ነርኪ። ሕጂ ምስ ፈሸልኪ ከኣ ኣብ ሃጠው ቀጠው ኣቲኺ። እንታይ መዓት እዩ? እንታይ ኢና ከነፍሽል? ንሓደ ከይተበገሰ ፍሹል ዝኾነ ነገርሲ እንታይ ኢልካ ከተፍሽሎ? ኦልሬዲ ፍሹል እዩ። ፍሹል፣ ፍሹል እዩ። ንዓጋዜን ከም ኣርእስቲ ኣልዒልካ ምዝራብ ከማን ኣዝዩ ዘሕፍርን ዘሕምቕን እዩ። ብዛዕባ ዘየለ ነገር ምዝራብ፣ ብዛዕባ ሕልሚ ደርሆ ናይ ዝዓበዱ ስርቅን ሓሶትን ዝኾነ ባህሎምን ባህጎምን ባይታ ወሪድካ ኣብቲ ናቶም ደረጃ ወሪድካ ከም ኣርእስቲ ምዝራብ ዘሕዝን እዩ። ነቶም ኣብዛ ቻነል ሓደሽቲ ዝኾንኩም፣ ቅድሚ ሕጂ፣ ቅድሚ ዓመት ይገብር፣ ብዛዕባ ዓጋዜን ብዕላል ዝተበገሰት ብሓንቲ ቪድዮ ዝጀመረት ሸውዓተ ሸሞንተ ዝኾና ቪድዮታት ኣውፂና ነርና ኣብዚ ቻነል። እዚ ኸማን እቶም ኤርትራውያን ኣሕዋት በጃኻ ቀጽሎ ገለ እንዳበሉ እዮም። በቲ ሓደ ሸነኽ ከዓ ከምዚ በዓል እዚ ዓጋዜን ነተን ቪድዮ ምስ ረኣዩ ክንደይ ኣውያት እዩ ነይሩ። ኣውያት። በቃ እስኻ ኣምሓራይ ስለ ዝኾንካ ኢኻ፣ ኣብ ዓዲ ኣምሓራ ጥረ ስጋ እንዳበላዕኻ ስለ ዝዓበኻ ኢኻ ምስ ዓጋዜን ዘይትሰማማዕ ዘለኻ፣ ወይ ንዓጋዜን ክትፍርስ ትሰርሕ ዘለኻ። ላይክ፣ ላይክ በዚሑ። ኩልኹም ዓጋዜን ኣካውንታት እናኸፈትኩም ዳውን፣ ዳውን ጠውቁ። በቃ ክንደይ ኣሕፍራን ብኽያትን እዩ ነይሩ ኣብቲ ኮሜንታት። ሕሉፍ ሓሊፎም እውን ንዩቱብ ሪፖርት ብምግባር ነቲ ቪድዮታት ከልግስዎ ፈቲኖም። ንሓንቲ ቪድዮ እውን ፍላግ ስለ ዝገበርዋ ብሓሶት ከም ትእለ ኮይና ነይራ። ግና ምስ ነገርናዮም ንዩቱብ ንሕናስ ሓቅታት ምስ ጭብጥታት ኢና ነቕርብ ዘለና እምበር ካልእ ዝገበርናዮ የለን ዝበልናዮም መሊሶም ኣብታ ቪድዮ። ሕጂ ከምዛ ዘይተእውያ ዝነበርክን ከምዛ ተሾቕሊልክን ሰሙን ሰሙን ቪድዮ ጥራሕ ከይውፅእ ኢልክን ጭንቀት ተዋሒጥክን ነይ ነይ ከምዛ ዘይትብላ ዝነበርክንስ ሕጂ ተገምጢልክን ምስ ፈሸልክን ዶ ገለ ዶ ክትብሉስ ዘገርም እዩ። ሓደ ምኽንያት ካብቲ ብዛዕባ ዓጋዜን ምዝራብ ጠጠው መበሊና ከዓ እዚ ከምዚ ዓይነት ዲሉዥናል ሓሳባት ኣብቲ ጸቢብ ሓንጎልኩም ስለተሕድሩ እዩ። ነብስኹም ስለተዓሻሽዉ እዩ። ነብስኹም ስለተታልሉ እዩ። ንነገራት ብክውንነት ዘይኮነ በቲ ትሓልምዎ ስለትርእይዎን ስለትግምግምዎን እዩ። ከምዚ ናይ ኣያታትኩም ወያነ ኣብ ሪያሊቲ የለኹምን። ከምዚ ናይ ብሓቂ ትሰርሑ ዘለኹም እዩ ዝመስለኩም። እሞ ኸዓ ብሕልፊ ካልኦት፣ ንድንቁርናኹምን ነቲ ብቐሊሉ ዝቃላዕ ሓሶትኩምን ከቃልዑ ኢሎም ተተዛረቡ፣ በቃ ከምዚ ናይ ብሓቂ ትሰርሑ ዘለኹም እዩ ዝመስለኩም። ግደ ሓቂ ግና እቲ ፍሽለትኩምስ ብጋህዲ ዝሓለፈ ወርሒ በርሂልኩም እዩ። ዝሓለፈ ወርሒ ሰሚናር ገይሮም ነይሮም ኢሎምዎም እዞም ዓጋዜን። በቃ ቅድሚ ክንደይ ኣዋርሕ ብዙሕ ኣድቨርታይዝመንት እዩ ተገይሩሉ እቲ ሰሚናር ኣብዚ ኢንተርኔት። ሰሚናር ክንገብር ኢና እንዳበሉ። ኩልኹም ዓጋዜን ኣብ ዓለም ዘለኹም ዓቢ ሰሚናር ኣብ ጀርመን ክካየድ ስለ ዝኾነ፣ ብዓጋዜን ከዕለቕልቕ ስለ ዝኾነ እቲ ኣዳራሽ ኣቐዲምኩም ተመዝገቡ እንዳበሉ ብዙሕ ኣድቨርታይዝመንት ገይሮም። ዝሓለፈ ወርሒ ከዓ ሰሚናር ኣካይዶም ማለት እዩ። ሕጂ ብውሕዱ 1000 ዝኸውንስ ይሳተፉ ይኾኑ ኢኻ ትብል። ምስዚ ኣብ ኢንተርነት ዝገብርዎ ሆይ ሆይታ ኣዛሚድካ ማለት እዩ። በቲ ዝወሓደ ቁፅሪ 1000 ዓጋዜን ክሳተፉ ኢልካ ኢኻ ትብል። ካብ ሙሉእ ዓለም ማለት እዩ። ሕጂስ ክንደኦም እንዳ ተሳቲፎም ኢልካ ተሓተትካስ 40ን ገለን። በቃ 40ን ገለን እዮም ተሳቲፎም። እቲ ቁፅሪ ረሲዕናዮ እምበር ኣብኡ ክልተ ኤርትራውያን ቆርበት ዓጋዜን ገይሮም፣ ቅርኒ ዓጋዜን ገይሮም፣ ክዕዘቡ ክስሕቑ ኢሎም ኢሎም ነይሮም ኢሎም። ናይ ብሓቂ ቅርኒ ገይሮም ኣትዮም ማለት ዘይኮነስ ተመሳሲሎም ኣትዮም ማለት እዩ። ሕጂ ብፍቕዲ ሲ 40ን ገለን 50 ሳይመሉን ኢሎሞ። እቶም ዝበዝሑ 90% ከ ካበዮም መፂኦም ኢልካ ተሓተትካስ መን እዮም ትበልካስ? ዓጋመ፣ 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 ሓበን ኩሉ ትግራይ ኮይንክለይ ኮሪዐ፣ ከወድሰካ ዓደይ ሽገይ ወላሊዐ። በቃ እሶም እዮም። እቶም ማቴማቲክስ ትኽእሉ ከዓ 90% ናይ 40ን ገለን ክንደይ እዩ? ደሓን ወላ 50 ንበሎ፣ 90% ናይ 50 ጌርኩም ኣጉዲልኩም እቲ መልሲ ርኸብዎ። እቶም ኤርትራውያን ዝበሃሉስ በጻብዕቲ እዮም ዝቑጸሩ ነይሮም። ኤርትራውያን ከማን ክትብሎም ኣይትኽእልን ኢኻ። ምኽንያቱ መንነቱ ባዕሉ ዝኸሓደ መሬትን ባሕርን ኤርትራን ኤርትራውያንን ኣብ ኢድ ኢትዮጵያውያን ንኽትኣቱ እዩ ሕልመይ ዝብል፣ ኣነ ኤርትራዊ ይኹንኩን ዝበለ ዕዝር በል ኢኻ ጥራሕ ትብሎ። ከይድካለይ ዶ፣ ከይድካለይ ዶ ከፋንወካ እናበልካ ኢኻ ተፋንዎ። ሚዛን ዘለዎም ስለ ዘይኮኑ ዝጎድለካ ነገር የለን። ምስ ዝመፀ ንፋስ ዝነፍስ እንተኾይኑ ሰብ ንኽቡር ታሪኽ ኤርትራን ኤርትራውያን ዝኽሕድ ናይ ትማል ትማሊ ታሪኽ ዓለም ዝፈልጦ ታሪኽ ጅግንነት ክሒዱ፣ ንምስኡ ዝዓብዩ ኤርትራውያን ክሒዱ፣ ኣስላማይ ኣስላማይ እንዳበለ ከነኣሹን ከዋርድን ዝውዕል እንተኾይኑ፣ ንፋልማይ ግዜ ኣብ ዝሓለፈ ዓመትን ገለን ዝሰምዓ ቃል ዓጋዜን ሰሚዑ፣ ጽውጽዋይ ሰሚዑ ዓጋዜን እየ ዝብል እንተኾይኑ፣ ትግራይ እዩ መበቆለይ ዝብል እንተኾይኑ፣ ሕራይ ዕዝር በል፣ ኪድ ዓድኻ እንቋዕ ሓጎሰካ ኢኻ ጥራሕ ትብሎ። ሕጂ ሲ ሱቕ ምባል ይሕሸኩም። እዞም ከምዚ በዓል ግእዝ ፈርስ ኢልካ ወይ ኢልኪ ዘለኻ ዓጋዜን ቁሩብ ስሕፈሩ። እቶም ገለ ገርህታት ኤርትራውያን ኣብቲ ናቶም ቪድዮታት እንዳረኣኹም ኮሜንታት ሪኢኹም ትጭነቑ ወይ ትሓርቁን ትባሳጨውን ዝነበርኩም ከምዛ ትርእይዋ እያ። እቲ ሆይሆይታስ ኣብ ኢንተርነት እዩ እምበር ኣብ ባይታስ ከምዛ ዝረኣኹማ እያ። ከምቲ ቅድሚ ዓመት ዝበልናዮ በታ ቀዳመይቲ ቪድዮ ዝጀመርናያ፣ እቶም 99% ኣብኡ ዝፅሕፉ ኢትዮጵያውያን ካብ ክልል ትግራይ ዝመፁ ከም ምዃኖም እዩ። ልዕሊ ኤርትራውያን እዞም ኢትዮጵያውያን ካብዛ ክልል ትግራይ ዝመፁ ኣብ ኢንተርነት ብሕልፊ ኣብ ጉዳይ ኤርትራውያን ዝሳተፉ ሕማቕ ዝፅሕፉ ንሶም እዮም ዝበዝሑ ተተባህለ ምግናን ኣይኮነን። ከም ስርዓት እውን መንግስቲ ኢትዮጵያ ኣብ ከምዚ ዓይነት ከም ዝዋፈርን ቅድሚ ሕጂ ዝወፅኣ ሪፖርታት ይሕብር። ኣሽሓት ኣካውንታት ኣብ ፌስቡክን ትዊተርን ብሎግን ከም ዝኸፈቱን ይሕብር እቲ ሪፖርት። ንተቃወምቲ ኢትዮጵያን ንመንግስቲ ኤርትራን ከጥቅዑ ማለት እዩ። ብዘይካዚ መምርሒ ከይተዋህቦም ባዕሎም ኣብ ፈቐዶ ናይ ኤርትራውያን ቪድዮታት ሕማቕ ክፅሕፉ ክምነዮን ዝውዕሉ ውሑዳት ኣይኮኑን። ስለዚ ድሕሪ ሕጂ ዝኾነ ኮሜንት ኣብቲ ናቶም ቪድዮ ወይ ካልእ ቪድዮ ኣነ ኤርትራዊ እየ እንዳበለ ውስኽ ኣቢሉ ከዓ ንዓጋዜን ይድግፍ እየ ወይ ዓጋዜን እየ ዝብል እንተኾይኑ ወይ ስእሊ ናይ ባንዴራ ኤርትራ ወይ ስእሊ ናይ ተጋደልቲ ተጠቂሙ ኣስላም ዶ ክርስትያን ዶ እንዳበለ ከፈላለ ዝፍትን ኣገና ዓጋዜን ዝብል ኮታ ዝኾነ ምስ ኤርትራውነት ምስ ሓድነት ኣብ መንጎ ኤርትራውያን ዘይቃዶ ኮሜንታት ክትርእዩ ከለኹም ብጃኹም ኢለኩም እዛ ደርፊ ጥራሕ ዘክርዋ። ዓጋመ፣ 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 ዓጋመ። እሶም ከም ምዃኖም ጥራሕ ደምድሙ። ስለዚ ብዘየጨንቕ ነገር ኣይትጨነቑ። ብኮሜንታት ወይ ብቪድዮ ኤርትራ ከነጥፍኣ ኢና፣ ባዕልኹምን መሬትኩምን ክወስዶ ኢና ኢሎም ዓፊሮም ኢልኩምስ ብዙሕ ዋጋ ኣይትሃብዎም። ባህሎም እዩ። እዚ እቲ ዓፍራ ምውፃእ፣ ታህዲድ፣ ሓሶት፣ ጭንቀቶም እዩ ዘዛርቦም ዘሎ። እዚ ኩሉ ሕጂ ዝግዕርዎ ዘለዉ ወያነ ብግብሪ ንኸተግብሮ ፈቲኖም እዮም ቅድሚ ሕጂ። ከምዚ በዓል ገረ ቸኣሎም ገረ ወርዋርን ዝጥርርዎ ዘለዉ ወያነ እውን ቅድሚ ውግእ ኣብ ልዕሊ ኤርትራን ኤርትራውያንን ብፓርላማ ምእዋጁ ኣብ ምጥራር እያ ተዋፊራ ነይራ ወያነ። በቃ ንሕና ካርታ ጣልያን ኣይንኣምንን ኢና እንዳበሉ፣ እቲ መሬት ኤርትራውያን ናይና እዩ እናበለ፣ ኤርትራውያን ከዓ ሱቕ ኢልኩም ተቐበልዎ እቲ ንብሎ ዘለና ይብሉ ነይሮም። ከምኡ እውን ናይ ትግራይ ሓድሽ ካርታ ኣውፂኦም ንገጂፍ ክፋል መሬት ኤርትራ ኣብኡ ሓዊሶም። ብግዜ ወራራት እውን ኣግኣዚ ዝበሃል ወተሃደራቶም ነዚ ሕጂ ዓጋዜን ዝብል ሓሳብ ኣብ ባይታ ከተግብሩ ፈቲኖም። ንዓሰብ ክሕዝዋ ፈቲኖም፣ ክኾነሎም ግን ኣይከኣለን። ኣብኡ ክንደይ ሰቦም፣ ክንደይ ኣግኣዚ ዓጋዜን እያ ጠፊኣ። ሳላ ጽንዓትን ትብዓትን ሓይልታት ምክልኻል ኤርትራ እቲ ሕልሞም በሊዩ። ስለዚስ ኩሉ ፈቲኖሞ እዮም ንኤርትራ ከጥፍኡ ክብሉ፣ ንሳቶም ሕጂ ይጠፍኡ ኣለዉ። በቲ ባዕሎም ዝፈጠርዎ ሓዊ ይልብለቡ ኣለዉ። መጨረሽቱ ኣበይ ክበጽሕ እዩ ሓቢርና ክንሪኦ ኢና። እንተ እቲ ናይ ኤርትራ ኣጥቂዕኻ መሬትን ባሕርን ኤርትራ ሰሪቕካ ሃገር ምምስራት ሕልሚ ቀደም ሞይቱ እዩ። ሕጂ ናብታ ናይዚ ዓጋዜን ኮሜንት ንመለስ። ትንክፍ ትንክፍ ኣቢልና ናብ መደምደምታ ኣቲና እዛ ቪድዮ ሽዑ ክንዓጽዋ። እዚ ዓጋዜን እንታይ ይብል? እዛ ደርፊ እንተ ዜማኣ እንተ ደገምዋ ኸኣ ጸገም የብሉን። እዛ ደርፊ ማለት እዩ። ያ። ደርፍና ደርፎም እዩ፣ ደርፎም ደርፍና እዩ። ኩሉ ትግርኛ ደርፊ እዩ። ኣነስ ናይ ምስማዕ ጸገም ድዩ ዘለዎም? እንታይ እዮም? እንታይ ዓይነት ጸማማት እዮም ከማን ክርድኣኒ ይክእልን። ኣነ ኤርትራዊ ኮንኩን። ናይ ምርዳእስ ጸገም ኣለዎም ወይስ ሳይን ላንጉጅ ስለ ዘይንጥቀም ዘለና እዩ ዘይርድኣኩም ዘሎ? ሳይን ላንጉጅ እዚ ናይ ምስማዕ ጸገም ዘለዎም መረዳድኢ እዩ። ከምዚ ኢድና እናዋሰወስና ስለ ዘይንዛረብ ዘይርድኣኩም ዘሎ? ከምኡ ድዩ? በሉ ስምዑ ሕጂ። ሓደ፣ ክልተ፣ ሰለስተ፣ ስምዑ። ዘይናትካ ምውሳድ ስርቂ ገበን እዩ። ይርዳእኩም ዘሎ? ይርዳእኩም ዘሎ እታ? ብዘይ ፍቓድ ናይ ዋና ወሲድካ ደርፍታት ደጊምካ ከም ናትካ ጌርካ ምቕራብ ገበን እዩ። እታ ደርፊ ኸኣ ፍልይ ዘብላ ሃገራዊ ደርፊ እያ። ንሃገረ ኤርትራ ኢላ ዝተደርፈት እያ። ኩሉ ኣብታ ሓንቲ ቪድዮ ተገሊጹ ስለ ዝኾነ ምድጋሙ ኣየድልዮን እዩ። ደርፍና ደርፎም እዩ፣ ደርፎም ደርፍና እዩ፣ ኩሉ ትግርኛ ደርፊ እዩ ዝበሃል ነገር የለን። ይርዳእካ ኣሎ ድዩ? ቀዳማይ ነገር እዚ ደርፎም ደርፍና እዩ ትብሎ ዘለኻ ከምዚ ዓይነት ደርፊ የብልናን ኣብ ኤርትራ ከምዚ የብልናን። ስለዚስ እሱስ ንዓኹም ይኹን። ካልኣይ ነገር መን ዋንነት ምስ ሃበካ እዩ። እዚ ሕጂ እቲ ናይ ስርቂ ናይ ዘይናትካ ምድላይ ባህሊ እዩ ዘንጸባርቕ ዘሎ። ደርፍና ደርፎም እዩ። መን ሂብካ ዋንነት? ንሓንቲ ደርፊ ወይ ኣልበም ክትሰርሕ ክንደይ ግዜ ከም ትወስድ ትፈልጥ ዶ? እቲ ግጥሚ ድዩ፣ እቲ ዜማ ድዩ፣ እቲ ህርመት ወይ ኢንስትሩሜንታል ክንደይ ኣዋርሕ፣ ገሊኡ እውን ንዓመታት። እዚ ብዘይካ እቲ ካልእ ወጻኢታት ዝፈሶ እዩ። ኣይትሓፍሩ፣ ኣይትሓንኩ፣ ግዜኹምን ጉልበትኩምን ዘየፍሰስኩምሉ ስራሕ ከኣ ተጠሊዕኩም ደርፍና እዩ ገለ ክትብሉ። ሓደ እንግሊዛዊ ደሓን ዋላ ከም ኣብነት ኤልተን ጆን እንግሊዛዊ፣ ማይክል ጃክሰን ከኣ ካብ ኣሜሪካ። ማይክል ጃክሰን ብእንግሊዝ ስለ ዝደረፈ ኣነ ኤልተን ጆን ብኢደ ዋኒነይ መሰል ኣለኒ ክቐድሕ ክዝርግሖ ናይ ማይክል ጃክሰን ደርፍታት ክብል ይኽእል እዩ። ወይ ዝኾነ ሰብ ኣብ ዓለም እንግሊዝ ይዛረብ እየ እሞ ንዝኾነ ናይ እንግሊዝ ደርፍታት ሰሪቐ ቀዲሐ ክዝርግሖ መሰል ኣለኒ ክብል ይኽእል እዩ። ገበን እዩ። ኮፒራይት ነገር ዝበሃል ነገር ኣሎ። እዚ ክንደይ ሻዕ ኢና እሞ ክንደጋግሞ እቲ ዘረባ? እንታይ እሞ ክትገብሩ? ሓሶትን ዘይናትካ ምድላይን ከም ባህሊ ተኾስኪሱ። መሊስኩም ከዓ ከምዚ ዓይነት ናይ ሰረቕቲ ኣተሓሳስባ ሒዝኩም ሓደ ኢናማ ገለ ኢናማ ክትብሉ ባዕ። ምስ ኤርትራውያንሲ ናይ ክልተ ጫፍ ሰማይን ምድርን ከም ምዃንኩም ጥራሕ እዩ መሊሱ ዘብርህ። ኤርትራውነት ኣብ ቅንዕና ዝተመርኮሰ እዩ። ከም ባህልን ከም ሕብረተሰብን ኣብ ቅንዕና ኣብ ሓቅነት ዝተመርኮሰ እዩ። ኣበይ እሞ ክትፈልጥዎ? ናብታ ኮሜንት ክንምለስ። ዳዊት ሽላን ከኣ ወላ እውን ሕጂ ኤርትራዊ ዜግነት እንተለዎ ብመበቆሉ ግን ኣብ ትግራይ እዩ ዓዱ። ብዙሓት ናይ ኤርትራ ዓዶም ከኣ ኣብ ትግራይ ኣለዉ ዜግነት ዝሓዙ። ጽናዕ እሞ ሓንሳብ ንዓ ተስፋጽዮን የእዳውካ የድልያና ኣለዋ። ሕጂ ስማዕ ዓጋዜን። ዳዊት ሽላን ኩሩዕ ሕቡን ኤርትራዊ እዩ። ይርዳእካ ድዩ? መን እዩ ናይ መንነት ዓደልትን ሓደግትን ገይርኩም? እንታይ ንምባል ይከ? ዝኾነ በዲኡ ይኹን በቡኡ ኤርትራዊ እንተኾይኑ ባይ ዲፎልት ኤርትራዊ እዩ። ናይ ኤርትራዊ ዜግነት ክሓትት ይኽእል እዩ። ከምኡ እውን ኣብ ኤርትራ ተወሊዱ ዝዓበየ ግን ናይ ኢትዮጵያ ካብ ኣምሓራ ይኹን ካብ ኦሮሞ ወይ ካብ ሱዳን ወይ ካብ ዝኾነ ሃገር ኣብ ኤርትራ ተወሊዱ ተዓብዩ ናይ ሃገር ኤርትራ ሕግታት ኣማሊኡ ዝኸይድ ኤርትራ ዝሓተቶ ዘማልእ ናይ ኤርትራዊ መንነት ክሓትት ይኽእል እዩ። ኤርትራዊ ከዓ በሃል ዝኾነ ኤርትራዊ ከዓ ባዕሉ መንነቱ ክሳብ ዘይከሓደ ኤርትራውነቱ ዘሕድጎ ወይ ዘሕድጋ ወላ ሓደ ውልቀ ሰብ የለን። ስለዚ እንታይ እዩ እዚ ክስቶ ኣምሓራ እዩ መበቆሉ፣ እቲ ከዓ ትግራይ እዩ፣ እቲ ከዓ ኦሮሞ እዩ እናበልካ ዘረባ እንታይ ንምባል እዩ? ክስቶ ናይ ኢትዮጵያዊ መበቆል ስለ ዘለዎ እቲ ኤርትራ ትበሃል ሃገር ትምልከተና እያ ንምባል ድዩ? ወይ ሓደ ኢና ንምባል ድዩ? ኣብዚ ግዜ እዚስ ኤርትራውያን ምስ ጸዓዱ ዝተዋሰቡ ኣለዉ፣ ምስ ጃፓን ዝተዋሰቡ ኣለዉ፣ ምስ ህንዲ፣ ካብ ላቲን ኣሜሪካ ወዘተ ዝተዋለዱ ኣለዉ። ሕጂስ ንኣብነት ሓደ ጀርመናዊ ምስ ሓንቲ ኤርትራዊት ስለ ተመርዓወ ስለ ዝወለዱ እቶም ካልኦት ጀርመናውያን እዚ ወዲ ዓድናስ ምስዛ ኤርትራዊት ስለ ተመርዓወ ኤርትራ ንዓና ትምልከተና እያ፣ ኤርትራ ናትና እያ፣ ሓደ ኢና ምስ ኤርትራ ክብሉ ይኽእሉ ድዮም? ወይ ጃፓናውያን ወይ ጋናውያን ወይ ሱዳናውያን ምስ ኤርትራውያን ዝተዋሰቡ ደቂ ዓዶም ስለ ዘለዉ ኤርትራ ናይና እያ ክብሉ ይኽእሉ ድዮም? ስለዚ እንታይ ንምባል እዩ እዚ ከምዚ ዓይነት ዘረባታት? ብዙሓት ናይ ኤርትራ ዓዶም ከዓ ኣብ ትግራይ ኣለዉ ዜግነት ዝሓዙ ትብል ኣለኻ። ቀዳማይ ነገር ትግራይ ዝበሃል ሃገር የለን። ትግራይ ንእሽትለይ ክልል ኣብ ኢትዮጵያ ትርከብ ቦታ እያ። እዚ ናይ ኢትዮጵያ ዜግነት ዝነበሮም ግን ናይ ኤርትራዊ መበቆል ዝነበሮም ነይሮም ኣብ ኢትዮጵያ። መብዛሕትኦም ግን ብትእዛዝ ወያነ ካብ ኢትዮጵያ ተሰጒጎም እዮም። የአይናችሁ ቀለም አላማረኝም እና ውጡ ካለ የኢትዮጵያ መንግስት መውጣት ነው ያለባቸው። የጸጥታ የሌላ ጥያቄ ሳይነሳ። ኲናት ኣብ ልዕሊ ኤርትራ ምስ ኣወጀ ሕብሪ ዓይኖም ደስ ስለ ዘይብሎም ንኤርትራውያን ናይ ኤርትራዊ መበቆል ዘለዎም ኢትዮጵያውያን ልዕሊ 80,000 ክሳብ 90,000 ተሰጒጎም እዮም ናብ ኤርትራ። ሕጂ ገሊኦም ኣብ ኤርትራ ኣለዉ፣ ገሊኦም ከዓ ኣብ ካልእ ዝተፈላለየ ሃገራት ኣለዉ። ስለዚስ ውሑዳት እዮም ዘለዉ ናይ ኤርትራዊ መበቆል ዘለዎም ግን ኢትዮጵያውያን ብገምጋም 0.1% ናይ መላእ ህዝቢ ኢትዮጵያ እንተኾይኖም እዮም ከማን። ወላ እቶም 90,000 ኣብ ኢትዮጵያ ከለዉ 1% ከማን ኣይመልኡን እዮም ነይሮም። 1% ናይ ህዝቢ ኢትዮጵያ ብዝሒ ማለት እዩ። ከምኡ እውን ኣብ ኤርትራ ናይ ካልእ መበቆል ዘለዎም ናይ ኢትዮጵያ ይኹን ወይ ሶማል ወይ ካልእ ኣብ ኤርትራ ዘለዉ 1% ከማን ኣይመልኡን እዮም። ከምቲ ዝበልናዮ ዓንተወይ ግን ኤርትራዊ ኮይኑ ብኤርትራውነቱ ዝኣምን እንተኾይኑ ንዓና ኤርትራዊ ሓውና ኤርትራዊት ሓፍትና እያ፣ ልክዕ ከም ኩሉ ኤርትራዊ። ስለዚስ ንዓኹም ከነረድእ ኢና ኣብ ከምዚ ዓይነት ትርኪ ምርኪ ዘረባ ኣብ ናትኩም ደረጃ ወሪድና ታሕቲ ወሪድና ንዛረብ ዘለና እምበር ብዛዕባ እዚ ክንዛረብ ኣይመድልየናን። ግና ንምንታይ እዩ እዚ ኩሉ ከምዚ ዓይነት ናይ ጸበብቲ ድሑራት ድንቁርና ዓሌታዊ ዘረባታት? ስለዚ ኩሉ ትግርኛ ዝቋንቁኡ ትግራዋይ ካብ ኮነ። ኣታ እንታይ መዓት እዩ፣ እንታይ ኢና ንገብሮ? ናይ ዳዊት ምስጋር ከይኣክል ሕጂ ኸዓ ንኩሉ ህዝቢ ኤርትራ ተስግርዎ ደልዩ። ከምዚ ናይ ገረቸኣሎ ዝዛረብ የብልናን። ይርድኣኩም ኣሎ ድዩ? ቅድም ንስኹምስ ብመንነትኩም ሞኽሩ። ተገንጢልኩም ነቲ ዘሕፍረኩም መንነትኩም ንካልኦት ከምዚ ኢኹም ክትብሉስ ሕፈሩ ብጃኹም ኢሎም። ነዛ ነብስኹም ከማን ዘይፈለጥኩማ ብናይ መንነት ቅልውላው ትሳቐዩ ዘለኹም፣ ብኢንፌሪዮሪቲ ኮምፕሌክስ ትሳቐዩ ዘለኹም ኣይትሓፍሩ ኣይትሓንኩ። ንሕና ኤርትራውያን ኢና። ዘኹርዓናን ዘሐብነናን ታሪኽ ኣለና። ኣነስ ኮነ ኢልኩም ኢኹም ንኽትጽልኡ ትሰርሑ ምስለኒ። እቲ ዕላማኹም እዞም ካብ ክልል ትግራይ ዝበሃሉ ንኽትጽልኡ ኢኹም ትሰርሑ ምስለኒ። ብጃኹም ጽልኡና ኢኹም ትብሉ ዘለኹም። ብልክዕ ኸዓ ኣብ ኩሉ ክፋል ኢትዮጵያ ተጸሊኦም ኣለዉ እዞም ካብ ክልል ትግራይ ዝመጹ። እዚ ኸዓ ብሰንኪ ወያነ መሊሱ ተጋኒኑ እቲ ጽልኢ ኣብ ልዕሊ ተጋሩ። ንስኹምሲ ብመንነትኩም ዘይኮራዕኩም በታ ቋንቋኹም ኣብ ውሽጢ ኢትዮጵያ ካብ ክልል ትግራይ ወጺኻ ማለት እዩ ንኽትዛረቡላ ከማን እንዳሕፈረኩምስ ብዛዕባ ናይ ካልኦት መንነት ክትዛረቡ ከተሕድጉን ክትዕድሉን ብኣፍኩም እንታይ ናይዚኦም ዕብዳን ናይዚኦም ክፋእስ ዘርዚርካ ኣይኮነን ይውዳእ። ዋላ ከምዚ ኢልና ብዛዕባኦም ንኽንዛረብ ስለ ዝሃርፉ ስለ ዝደልዩ እዮም። ኣዝዩ ናይ ሳይኮቲክ ናይ ሳይኮፋንትስ ኣተሓሳስባ እዩ ዘለዎም። ይልኸፉኻ ምሽ? ከምዚ ከም ዝጽልኡ እሞ ይሰርሑ፣ ኣቃልቦና ክስሕቡ መታን። ሽዑ እንታይ ይብሉ? ዋይ ዋይ፣ ምስ የሕዋት ኢና እማ ንበኣስ ዘለና። ንኸምኡ ንኽብሉስ ይላኸፉ። ሽዑ ምስ ተጸፍዑ፣ ሕጂ ንግደፎ ባእሲ ኢሎም ኸዓ ተገምጢሎም ከም ደለይቲ ሰላም ኮይኖም ይቐርቡኻ። በቃ፣ ከምኡ እዮም ዝገብሩ። ወላ ንምዕራባውያን ወይ ንደቂ ካልኦት ዜጋ ከምዚ ናይ የሕዋት ባእሲ ንኸምስሉ ኢሎም ከምኡ ገይሮም ከቕርብዎ ይፍትኑ። ዋይ የሕዋት ይባእሱ ኣለዉ፣ ሓደ ዘይኮኑ ኢሎም መታን ክሓስቡ፣ ኣብ ዘይፈልጥዎ ጉዳይ ኣትዮም ናቶም ናይ ኢትዮጵያውያን ጸግዒ ክሕዙ መታን ናቶም ባህጊ ወይ ሕልሚ ንኽደግሙ ይሰርሑ። ከምኡ እዩ እምበር ከም ኤርትራውያን ደለይቲ ሰላም የለን፣ ኣብዚ ከባቢ የለን። ምስ ጎረባብቱ ተሳንዩ ተኸባቢሩ ክጓዓዝ ዝደሊ ህዝብን ሃገርን እዩ። ኣብ መወዳእታ እንታይ ይብል እዚ ዓጋዜን? ኩሉ ደርፍታት ትግርኛ ንኹሉ ብማዕረ እዩ ዝብጽሖ። ኣኸለ። ናይ ኤርትራውያን ደርፍታት ደኣ ዋላ ሱዳናውያን ተደልዮም፣ ዋላ ካብ ጅቡቲ ድዮም፣ ካብ ሶማል ድዮም፣ ካብ ዝኾነ ዓለም ናይ ኤርትራውያን ደርፍታት ክሰምዑ ተደልዮም ዝኽልክሎም የለን። ይብጽሖም እዩ ንኽሰምዑ። ንኽትሰምዕ እኮ ዝኽልክለካ የለን። ንሕና ኤርትራውያንሲ ገሌና ኣምሓርኛ ሙዚቃ ንሰምዕ ኣለና፣ ገሌና ናይ ኦሮሞ፣ ገሌና ናይ እንግሊሽ፣ ገሌና ናይ ዓረብ፣ ገሌና ናይ ላቲን፣ ደስ ዝበለና ደርፍታት ንሰምዕ ኢና። እቲ ዘዛርብ ዘሎ ዘይናትካ ደርፍታት ብኢደ ዋኒንካ ወሲድካ ሰሪቕካ ቀዲሕካ ምዝርጋሕ እዩ። እሱ እዩ ዘዛርብ ዘሎ። እሞ ኸዓ ከምዚ ዓይነት ንሃገር ኢለን ዝተደርፋ። እቲ ደርፊ ስፔሻል ዝገብሮ ንሃገር ስለ ዝኾነ እዩ። ኣብ ርእሲኡ ኸዓ ብጸላእቲ ናይዛ ሃገር፣ በቶም ንመሬት ናይዛ ሃገር ጎቢጦም ዘለዉ፣ በቶም ኣብ ልዕሊ እዛ ሃገር ውግእ ኣዊጆም ዘለዉ ወያናይ እናተባህለ ክድገም ኣዝዩ ዘስደምም እዩ። ኣብዚኣ ክንውድእዋ። ናይዚኦምሲ ዘርዚርካ ኣይውዳእን እዩ። ብጃኹም ኢለኩም ብዛዕባ ዓጋዜን ገለ በለና እንዳበልኩም መሰጅ ኣይትስደዱ። ድሕሪ ሕጂ እቶም ኤርትራውያን ኣሕዋት ብዛዕባ ካልእ ተዝኸውን እምበር ናይ ዝዓበዱ ሕልሚ ክነሳሲ ኣይጥዕመናን እዩ። እዚ ወደሓንኩም። ሕልምን ጋህድን ግን ክልተ ኣርእስታት እዩ እሞ፣ ሕልሚ ኸነሳሲ ኣይጥዕመናን እዩ። እዞም ሰባት ግን መን እዮም? መን እዮም? ዓጋዘን፣ ዓጋዘን፣ ዓጋዘን ቀቲሎም ስጋ የብልዑና ነይሮም።